ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዓመት መጸ ቅንያት ሓድሽ ዓመት ኣትለታት ሃገርና ኣብ ጽዑቕ ልምምዳትን ውድድራትን ጉያ መሮር ክሮስ ካንትሪ ቻምፒዮንሺፕ ተጸሚዶም እዮም ዘሕልፍዎ። ምኽንያቱ ፈላሚ ካላንደር ኣትሌቲክስ በዚ በዳሂ ናይ በረኻ ውድድር እዩ ዓመታዊ መጋረጁ ዝቕንጥጥ። በዚ መሰረት ፌደሬሽን ኣትሌቲክስ ዞባ ማእከል ከም ኣካል ቅድመ ምድላው ንዝቕጽል ሃገራዊ ውድድራት ላዕለዎት ሓለፍቲ ክፍልን ባህልን ስፖርትን ከምኡውን ወከልቲ ምምሕዳራት ኣብ ዝተረኽብሉ ብዕለት 30 ታሕሳስ ኣብ ከባቢ መካነ ገነት ንኡስ ዞባ ፓራዲዞ ኣብ ተካእትን ፕሮፌሽናል ኣትለታትን ሓያል ስፖርታዊ ህልኽ ዘንጸባረቐሉ ናይ መምዘኒ ብቕዓት ውድድራት ኣካይዱ። ውጽኢት ኣብ ነፍሲ ወከፍ ክሊ ዕድመን መወዳደሪ ርሕቀትን ዝተዓወቱ ኣትለታት ድማ ከም ዝስዕብ ኮይኑ ተመዝጊቡ ኣሎ። 24 ኣትለታት ካብ ዝተወዳደሩሉ ናይ 5 ኪሎ ሜትር ውድድር ትሕቲ ዕድመ ደቂ ኣንስትዮ ቀዳመይቲ ሚካኤል ገብረ ሚካኤል ኢንሹራንስ፣ ካልኣይቲ ቅሳነት ገብረ ሚካኤል ካብ መደብ ሰቲት ስፖርት መሰልጠኒ ማእከል፣ ሳልሰይቲ ድማ ራሄል ቢንያም ካብ ኢንሹራንስ ብምዃን ተዓዊተን። ኣብ ተመሳሳሊ ክሊ ዕድመ 6 ኪሎ ሜትር ደቂ ተባዕትዮ 41 ኣትለታት ክሳተፉ እንከለዉ፣ ቀዳማይ ሚልዮን ኣብርሃም ካብ ንኡስ ዞባ ኣባሻውል፣ ካልኣይ ቶማስ ሄይሰን ካብ መረብ ሰቲት፣ ሳልሳይ ማርዶካይ መሓሪ ካብ ንኡስ ዞባ ማእከል ከተማ ብምዃን ብቐደም ተኸተል ተዓዊቶም። ኣብ ውድድር ትሕቲ 20 ዓመት ጁኒየር 6 ኪሎ ሜትር ደቂ ኣንስትዮ ቀዳመይቲ ሮዛ ሳለ ካብ መረብ ሰቲት፣ ካልኣይትን ሳልሰይትን ኣድያም ይሕደጎ ከምኡውን ሰምሃር መኮነን ክልቲኤን ካብ ኢንሹራንስ ክዕወታ እንከለዋ፣ ኣብ ተመሳሳሊ ዕድመ ውድድር 8 ኪሎ ሜትር ደቂ ተባዕትዮ ድማ ቀዳማይ ኣማኑኤል በርሀ ካብ ሓምላይ ኣትሌቲክስ ክለብ ሚኒስትሪ ሕርሻ፣ ካልኣይን ሳልሳይን ዳብራ ናስርን ናትናኤል ሃብታይን ክልቲኦም ካብ ኣትሌቲክስ ክለብ ኩባንያ ህንጻ ሰገን ተኸታቲሎም ኣብ መዛዘሚ ሕንጻጽ ረጊጾም። ኣብ ናይ 10 ኪሎ ሜትር ሲኒየር ደቂ ኣንስትዮ ቀዳመይቲ ዘቢብ ወልደ ሚካኤል ካብ ኩባንያ ህንጻ ሰገን፣ ኣስቴር ይባይን ንያ ተስፋይን ክልቲኤን ካብ ኢንሹራንስ ካልኣይትን ሳልሰይትን ብምዃን ውድድረን ዛዚመን። ኣብ ውድድር ደቂ ተባዕትዮ ድማ ፊሊሞን ክብሮምን ብርሃኑ ነጋስን ክልቲኦም ካብ ሚኒስትሪ ሕርሻ ቀዳማይን ካልኣይን ብምዃን ተኸታቲሎም ክዕወቱ እንከለዉ፣ ኮኾብ ገብሩ ካብ ንኡስ ዞባ ማእከል ከተማ ድማ ሳልሳይ ደረጃ ሒዙ። ኣብ መወዳእታ ዝተኻየደ ውድድር 2 ኪሎ ሜትር ሕውስዋስ ምቅብባል በትሪ ኮይኑ፣ ካብ ደቂ ኣንስትዮ ቀዳመይቲ ፋጥማ ማሕሙድ ካብ ሚኒስትሪ ሕርሻ፣ ካልኣይቲ ማርያ ጎይትኦም ካብ ምምሕዳር ንኡስ ዞባ ፓራዲዞ፣ ሳልሰይቲ ሚካኤል ዑቕባይ ካብ ኢንሹራንስ ብምዃን ተዓዊተን። ኣብ ውድድር ደቂ ተባዕትዮ ድማ ዳዊት ሰዓረን ቴድሮስ መብራህቱን ካብ ሚኒስትሪ ሕርሻ ቀዳማይን ካልኣይን ብምዃን ክዕወቱ እንከለዉ፣ ሮቤል ኣማኑኤል ካብ መረብ ሰቲት ሳልሳይ ኮይኑ ተመዝጊቡ። ኣብቲ ዝተኻየደ ውድድር ብውህሉል ውጽኢት መረብ ሰቲት ስፖርት መሰልጠኒ ማእከል ከምኡውን ኣትሌቲክስ ክለብ ኢንሹራንስ ኣብ ሳልሰይትን ካልኣይትን ደረጃ ክስራዓ እንከለዋ፣ ሓምላይ ኣትሌቲክስ ክለብ ሚኒስትሪ ሕርሻ ድማ ብኣርባዕተ ወርቅን ክልተ ብሩርን ጎብለል ክለባት ኣትሌቲክስ ዞባ ማእከል ብምዃን ዓባይ ዋንጫ ተሸሊማ። ካሼማ ቲቲ ቴሪ ዝተባህለ ሓደ ካብ ጸለውቲ ጋዜጠኛታት ስፖርት ሩዋንዳ ካብ ውሽጢ ኤርትራ ረኺበዮ ብዝበሎ ምንጪ መሰረት፣ ተዓዋቲ ዙር ሩዋንዳ 2019 መርሃዊ ቅዱስ፣ ተዓዋቲ ሓሙሽተ መድረኻት ዙር ሩዋንዳ መትከል ኢዮብን ኦሎምፒካዊ ኣማኑኤል ገብረእግዚኣብሄርን ኣብ ወርሒ ለካቲት ናይዚ ዓመት ማልያ ሃገራዊት ጋንታ ኤርትራ ለቢሶም ኣብ ዙር ሩዋንዳ ክሳተፉ ምዃኖም ገሊጹ። ኦሎምፒካውያን ተቐዳደምቲ መርሃዊ ቅዱስን ኣማኑኤል ገብረእግዚኣብሄርን ምስ ኣሜሪካውያን ክለባቶም ዝጸንሖም ውዕል ብዘይምሕዳሶም ብዘይ ጋንታ ተሪፎም ዘለዉ ተቐዳደምቲ እዮም። ምምላስ መርሃዊ ቅዱስን ኣማኑኤል ገብረእግዚኣብሄርን ናብ ሃገራዊት ጋንታ ኤርትራ፣ እታ ጋንታ ዝሓለፈ ዓመት ኣብ ናይ ኣፍሪቃ ውድድራት ብመጠኑ ከሲራቶ ንዝነበረት ክብሪ ዝመልስ እዩ። ግጥማት ዋንጫ ሃገራት ኣፍሪቃን ኤስያን ኣብዚ ወርሒ ጥሪ ክካየድ እዩ። ብሰንኪ እዚ ሓያለ ተጻወትቲ ፕሪምየር ሊግ ናይ ሃገራውያን ጋንታታቶም ወኪሎም ንጽዋት ነናብ ሃገሮም ክምለሱ እዮም። ግጥማት ዋንጫ ኣፍሪቃ ኣብ ኣይቮሪ ኮስት እዩ ክካየድ። ቀጠር ድማ ንዋንጫ ሃገራት ኤስያ ከተእንግድ እያ። ክለባት ፕሪምየር ሊግ ብሰንኪ ጸወታታት ሃገራት ኣፍሪቃን ኤስያን ሓያለ ካብ ተጻወተን ክኸስራ እየን። ሊቨርፑል ነቲ ቀንዲ ኣመዝጋቢ ሸቶኣን ሓለቓ ሃገራዊት ጋንታ ግብጽን ሞሓመድ ሳላሕ ክትከስር እያ። ኣሰልጣኒ እዛ ክለብ የርገን ክሎፕ ነዚ ኣብ ግምት ብምእታው ክዳሎ ከም ዝጸንሐ ብምሕባር፣ ዋንጫ ሃገራት ኣፍሪቃ ከም ዝህሉን ንሞ ሳላሕ እውን ክኸይድ ከም ዝኾነን እፈልጥ እየ። ዋታሩ ኢንዶ እውን ንሃገሩ ወኪሉ ኣብ ዋንጫ ሃገራት ኤስያ ንክሳተፍ ክኸይድ እዩ። ስለዚ ከከም ኣመጻጽኡ ክንቅበሎ ኢና። ነዚ ሃጓፍ ድማ ክንብድሆ ድልዋት ኣለና ኢሉ። ኣሰልጣኒ ቶተንሃም ኣንጄ ፖስቴኮግሉ ምስ ሃገሩ ኣውስትራልያ ኣብ 2015 ዋንጫ ኤስያ ክዕወተሉ ዝኸኣለ ኣሰልጣኒ እዩ። ውድድራት ዋንጫ ኣፍሪቃን ኤስያን ንተጻወትቲ ኣዝዩ ወሳኒ ምዃኑ ድማ ይሕብር። ኣዝዩ ኣገዳሲ ምዃኑ እየ ዝርዳእ። ኣብቲ ውድድር እውን ዓቢ ክብሪ ኣለኒ። ብዙሓት ኤውሮጳውያን ውድድራት ኤውሮጳ ጥራይ ኣገዳሲ ገይሮም ይርእይዎ። ውድድራት ሃገራት ኤስያን ኣፍሪቃን እውን ማዕረ ክብሪ ክወሃቦ ይግባእ ይብል። ገና ውዱእ ዝርዝር ኣስማት ተጻወትቲ ሃገራውያን ጋንታታት ብወግዒ ኣይወጸን ዘሎ። ስለዚ ብሕጂ እውን ካብዞም ካብ ፕሪምየር ሊግ ክበኹሩ እዮም ዝበሃሉ ዘለዉ ተጻወትቲ ዝውስኹ ወይ ድማ ዝንከዩ ክህልዉ ይኽእሉ እዮም። ኣንጎላ፣ ኣልጀርያ፣ ቡርኪና ፋሶ፣ ካሜሮን፣ ኬፕ ቨርደ፣ ዲሞክራሲያዊት ሪፓብሊክ ኮንጎ፣ ግብጺ፣ ኤኳቶሪያል ጊኒ፣ ጋና፣ ጊኒ፣ ጊኒ ቢሳው፣ ኣይቮሪ ኮስት፣ ሞሪታንያ፣ ሞሮኮ፣ ሞዛምቢክ፣ ናሚብያ፣ ናይጀርያ፣ ሴኔጋል፣ ደቡብ ኣፍሪቃን ቱኒዝያን ናይ መወዳእታ ዝርዝር ተጻወተን ዘቕረባ ሃገራውያን ጋንታታት እየን። ጋምቢያ፣ ማሊ፣ ዛምቢያን ታንዛንያን ክሳብ 55 ዝኾኑ ተጻወትቲ ሓቒፈን ተጻወትቲ ኣብ ምሕራይ ከም ዘለዋ ዝገለጻ ሃገራውያን ጋንታታት እየን። ኩለን ተሳተፍቲ ዋንጫ ኣፍሪቃ ክሳብ ሕጂ ናይ መወዳእታ 27 ዝተመርጹ ተጻወትቲ ከፍልጣ እኳ ትጽቢት ዝግበር እንተኾነ፣ ገና ዘየፍለጣ ከም ዘለዋ ግን መርበብ ሓበሬታ ካፍ የረድእ። ኣውስትራልያ፣ ዒራቕ፣ ማሌዥያን ደቡብ ኮርያን ናብ ዋንጫ ኤሽያ ሒዘንኦም ዝኸዳ ተጻወትቲ ኣፍሊጠን ኣለዋ። ቻይና፣ ሆንግ ኮንግ፣ ህንዲ፣ ኢንዶኔዥያ፣ ዮርዳኖስ፣ ኪርጊዝስታን፣ ሊባኖስ፣ ቀጠር፣ ሶርያ፣ ታጃኪስታን፣ ሕቡራት ኢማራት ዓረብን ቪየትናምን ግን ክሳብ ሕጂ ነቶም ብግዝያውነት ሒዘንኦም ዘለዋ 50 ዝኾኑ ተጻወትቲ እየን ኣቕሪበን ዝርከባ። ባሕሬን፣ ኢራን፣ ዖማን፣ ፍልስጤም፣ ስዑድ ዓረብ፣ ታይላንድን ኡዝበኪስታንን ብወገነን ብግዝያውነት ዝመረጾም ተጻወትቲ ናብ ፈደሬሽን ኩዕሶ እግሪ ኤስያ እኳ እንተቕረባ፣ ክሳብ ሕጂ ግን ብወግዒ ኣይተገልጸን ዘሎ። ኣየኖት ክለባት ፕሪምየር ሊግ ንመን ክኸስራ እየን? ኖቲንግሃም ፎረስት ሽዱሽተ ተጻወትቲ ክትከስር እያ። ኦላ ኣይና ተኸላኸላይ ናይጀርያ፣ ሰርጅ ኦሬር ተኸላኸላይ ኣይቮሪ ኮስት፣ ዊሊ ቦሊ ተኸላኸላይ ኣይቮሪ ኮስት፣ ቹኩ ኩያተ ኣከፋፋሊ ሰኔጋል፣ ሙሳ ኒያካተ ተኸላኸላይ ሰኔጋል፣ ከምኡውን ኢብራሂም ሳንጋረ ኣከፋፋሊ ኣይቮሪ ኮስት። ብረንትፎርድ ኣርባዕተ ተጻወትቲ፣ ሳማን ጎዶስ ኣከፋፋሊ ኢራን፣ ኪም ጂሶ ተኸላኸላይ ደቡብ ኮርያ፣ ፍራንክ ኦያንካ ኣከፋፋሊ ናይጀርያ፣ ዮኣን ዊሳ ኣጥቃዒ ዲሞክራሲያዊት ሪፓብሊክ ኮንጎ። ወልቭስ ኣርባዕተ ተጻወትቲ፣ ሁዋንግ ሂቻን ኣከፋፋሊ ደቡብ ኮርያ፣ ጀስቲን ሃብነር ተኸላኸላይ ኢንዶኔዥያ፣ ራያን ኣይት ኑሪ ተኸላኸላይ ኣልጀርያ፣ ከምኡውን ቡባከር ትራኦረ ኣከፋፋሊ ማሊ። ማንቸስተር ዩናይትድ ሰለስተ ተጻወትቲ ክትከስር እያ። ሶፊያን ኣምራባት ኣከፋፋሊ ሞሮኮ፣ ኣማድ ዲያሎ ኣጥቃዓይ ኣይቮሪ ኮስት፣ ከምኡውን ኣንድሬ ኦናና ሓላዊ ልዳት ካሜሮን። ኣርሰናል ክልተ ተጻወትቲ ክትከስር እያ። ሞሓመድ ኤልነኒ ኣከፋፋሊ ግብጺ፣ ከምኡውን ታኬሂሮ ቶሚያሱ ተኸላኸላይ ጃፓን። ቶተንሃም ሰለስተ ተጻወትቲ፣ የቪስ ቢሱማ ኣከፋፋሊ ማሊ፣ ሶን ሂንግሚን ኣጥቃዓይ ደቡብ ኮርያ፣ ከምኡውን ፓፔ ማታር ሳር ኣከፋፋሊ ሰኔጋል። ፉልሃም ሰለስተ ተጻወትቲ፣ ፎዴ ባሎቶረ ተኸላኸላይ ሰኔጋል፣ ካልቪን ባሴ ተኸላኸላይ ናይጀርያ፣ ከምኡውን ኣሌክስ ኢዎቢ ኣጥቃዓይ ናይጀርያ። ሊቨርፑል ክልተ ተጻወትቲ፣ ዋታሩ ኢንዶ ኣከፋፋሊ ጃፓን፣ ከምኡውን ሞሓመድ ሳላሕ ኣጥቃዓይ ግብጺ። ቦርንማውዝ ክልተ ተጻወትቲ፣ ዳንጉ ኦዎታራ ኣጥቃዓይ ቡርኪና ፋሶ፣ ከምኡውን ኣንቶዋን ሴሜንዮ ኣጥቃዓይ ጋና። ብራይተን ክልተ ተጻወትቲ፣ ሳይሞን ኣዲንግራ ኣከፋፋሊ ኣይቮሪ ኮስት፣ ከምኡውን ካኦሩ ሚቶማ ኣጥቃዓይ ጃፓን። ዌስትሃም ክልተ ተጻወትቲ፣ ናይፍ ኣጓር ተኸላኸላይ ሞሮኮ፣ መሓመድ ቅዱስ ኣከፋፋሊ ጋና። ሼፊልድ ዩናይትድ ክልተ ተጻወትቲ፣ ያስር ላሩቺ ተኸላኸላይ ኣልጀርያ፣ ኣኒስ ቤን ስሊማን ኣከፋፋሊ ቱኒዝያ። ኣስቶን ቪላ ሓደ፣ በርትራንድ ትራኦረ ኣጥቃዓይ ቡርኪና ፋሶ። ቸልሲ ሓደ፣ ኒኮላስ ጃክሰን ኣጥቃዓይ ሰኔጋል። ክሪስታል ፓላስ ሓደ፣ ጆርዳን ኣዩ ኣጥቃዓይ ጋና። ኤቨርተን ሓደ፣ ኢድሪሳ ጎየ ኣከፋፋሊ ሰኔጋል። ሉቶን ሓደ፣ ኢሳ ካቦረ ተኸላኸላይ ቡርኪና ፋሶ። ክለባት ማንቸስተር ሲቲ፣ ኒውካስልን በርንለይን ዝጎደለወን ተጻወትቲ ዘይብለን እንኮ ሰለስተ ክለባት ፕሪምየር ሊግ እንግሊዝ እየን። ማንቸስተር ዩናይትድ ኣቐዲሙ ብዝጸንሐ ኣማራጺታት መሰረት ንውዕል ናይ የማን ተኸላኻላያ ኣሮን ዋን-ቢሳካ ንተወሳኺ ሓደ ዓመት ኣናዊሓቶ። በዚ ሓድሽ ውዕል ኣሮን ዋን-ቢሳካ ክሳብ ሰነ 2025 ኣብ ኦልድ ትራፎርድ ክጸንሕ እዩ። ማንቸስተር ዩናይትድ ምስ ኣሮን ዋን-ቢሳካ ነዊሕ ዓመታት ብሓንሳብ ክትሰርሕ ብዘለዋ ጥሙሕ ድሌት ኣብ ዝቕጽል እዋናት ምስቲ ተኸላኻላይ ዘተ ከተካይድ ቅርብቲ ከም ዘላ ተገሊጹ። ማንቸስተር ዩናይትድ ንውዕል ዋን-ቢሳካ ኣናዊሓቶ ዘላ ክገጥማ ካብ ዝኽእል ጸቕጥታት ንምንጋፍ እያ። ማንቸስተር ዩናይትድ ነቲ ኣብ ኢዳ ዝነበረ ናይ ሓደ ዓመት ናይ ምንዋሕ ውዕል ኮንትራት ዋን-ቢሳካ ተግባራዊ እንተዘይትገብሮ ነይራ፣ ኣብ ክረማት ኣብ ዝኽፈት ዕዳጋ ተጻወቲ ብነጻ ዝወጽእ ምስ ምንባሩ ኣብዚ ወርሒ ጥሪ ምስ ዝኾነት ጋንታ ናይ ምዝታይ ፍቓድ ምሃለዎ ነይሩ። ማንቸስተር ዩናይትድ ነዚ ኣብ 2019 50 ሚልዮን ፓውንድ ከፊላ ካብ ክሪስታል ፓላስ ዘፈረመቶ ተኸላኻላይ ንተወሳኺ ዘተ ግዜ ክህልዋ ብምድላያ ነቲ ዝጸንሐ ኣማራጺ ተጠቒማ ውዕሉ ኣናዊሓትሉ። ካብታ ጋንታ ዝወጹ ምንጭታት ከም ዝሕብርዎ፣ ማንቸስተር ዩናይትድ ቅድሚ ንዋን-ቢሳካ ምፍራም ን800 ዝኾኑ ኣብ የማናይ መስመር ምክልኻል ዝጻወቱ ተኸላኸልቲ መጽናዕቲ ከም ዘካየደትሎም ተሓቢሩ። ኣብዚ ዓመተ ስፖርት ቀጻልነት ዘይብሉ ብቕዓት ኣብ ምንጽብራቕ ዝርከብ ቢሳካ፣ ኣብ ገለ ኣጋጣሚታት ኣሰልጣንታ ጋንታ ተን ሃግ ኣብቲ መስመር ንዲያጎ መዳሎት ቀዳምነት ክህቦ ከም ዝተረኣየ ዝፍለጥ እዩ። ኣሮን ዋን ቢሳካ ኣብዚ ዓመተ ስፖርት ብድምር ኣብ 15 ግጥማት ዩናይትድ ክስለፍ እንከሎ፣ ኣብቲ 11 ምስ ቀዳሞት ተሰለፍቲ ንሜዳ ዝወረደ እዩ። ኣብ ትሕቲ ሓድሽ ዓላሚያ ኑኖ ስፕሪቶ ሳንቶ ካብ ተኣቱ ንደሓር ኣብ ጽቡቕ ቁመና ትርከብ ኖቲንግሃም ፎረስት ኣብ ስዑዳዊት ክለብ ኣል ኣህሊ ኣብ ርጉእ ኩነታት ከም ዘየለ ንዝንገረሉ ብራዚላዊ ኣጥቃዓይ ሮቤርቶ ፊርሚኒዮ ናብ እንግሊዝ መሊሳ ምስኣ ከተጻውቶ ባህጊ ከም ዘሕደረ ተገሊጹ። ፊርሚኒዮ ኣብ ግጥማት ሊግ ስዑድ ዓረብ እኹል ናይ ጸወታ ግዜ ይረክብ ብዘይምህላው ናይ ምውጻእ ድሌታት ከም ዘለዎ ይንገር። ንፊርሚኒዮ ምሉእ ብምሉእ ካብ መስርዓ ክትከስሮ ከም ዘይትደሊ ዝሕበረላ ኣል ኣህሊ፣ ብርክት ዝበላ ናይ ኤውሮጳን ናይ ስዑድ ዓረብ ክለባትን ኣብ ልዕሊ ተገዳስነት የሕዲረን ብምህላወን ብልቓሕ ክትሰዶ ከም እትኽእል ግምታት ኣሎ። ኣልሸባብ ብዘለዋ እኹል ፋይናንሳዊ ዓቕሚ ንምሉእ መሃያ ፊርሚኒዮ ሸፊና፣ ክሳብ ምዝዛም እዚ ዓመተ ስፖርት ምስኣ ከተጻውቶ ከም ኣማራጺ ተታሒዛ ዘላ ጋንታ እያ። እስጳኛዊት ማዕከን ዜና ኣስ ኣብ ዘርግሐቶ ዜና፣ እንግሊዛውያን ክለባት ሼፊልድ ዩናይትድን ኖቲንግሃም ፎረስትን እተን ብዝያዳ ኣብ ልዕሊ ፊርሚኖ ተገዳስነት የሕዲረን ዘለዋ ክለባት ምዃነን ብምሕባር፣ ኖቲንግሃም ፎረስት ግን ልዕሊ ሼፊልድ ኣብ ልዕሊ ፊርሚኖ ተገዳስነት የሕዲራ ዘላ ጋንታ ምዃና ገሊጻ። ኣብዚ ዓመተ ስፖርት ብውጽኢት ኤዲ ሃው ዕግብቲ ከም ዘየላ ዝንገረላ ኒውካስል፣ ንኣሰልጣኒ ጂሮና ስጳኛዊ ሚሸል ቀጻሊ ዓላሚኣ ናይ ምግባር ሓሳብ ከም ዘለዋ ኣብ ስጳኛ ተሰማዒት ጋዜጣ ማርካ ሓቢራ። ኒውካስል ኣብዚ ዓመተ ስፖርት ኣብ ኩሎም ውድድራት ኣብ ዘካየደቶም ዳሕረዎት ሸሞንተ ግጥማት ኣብ ሸውዓተ ተሰኒፋ ወጺኣ። ከም መርኣያ ናይዚ ድኹም ውጽኢት ኒውካስል ካብ መድረኽ ቻምፒዮንስ ሊግ ኤውሮጳን ሊግ ካፕን ኣቐዲማ ክትሰናበት እንከላ ኣብ መድረኽ ፕሪምየር ሊግ ድማ ታሽዓይ ተርታ ሒዛ ኣላ። ኤዲ ሃው ዝሓለፈ ዓመተ ውድድር ኣብ መድረኽ ፕሪምየር ሊግ ራብዓይ ተርታ ብምሓዝ ንኒውካስል ድሕሪ 20 ዓመታት ናብ መድረኽ ቻምፒዮንስ ሊግ ኤውሮጳ መሊስዋ እዩ። እዛ ዓመተ ስፖርት ብጽቡቕ ክትከደሉ ብዘይምኽኣላ ግን ሓለፍቲ ኒውካስል ኣማራጺታት ንምድላይ ሃሰው ይብሉ ከም ዘለዉ ተገሊጹ። ብመሰረት ማርካ ሓለፍቲ ኒውካስል ንኩነታት ኣሰልጣኒ ጂሮና ሚሸል ብዕቱብን ብቐረባን ይከታተልዎ ከም ዘለዉ ገሊጻ። ሚሸል ቅድሚ 2 ዓመታት ንጂሮና ካብ ዝርከባ ንደሓር ኣብዚ ዓመተ ስፖርት ድሕሪ ዝሰርሖ ኣደናቒ ስራሕ ካብ ዓበይቲ ክለባት ኤውሮጳ ጠመተ ወዲቕዎ ዘሎ ኣሰልጣኒ እዩ። ባርከ ዝኸበርኩም ተዓዘብቲ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።